أبزي جزيزي كمبيوتر استفلاليا رئينا نخون نمخانو كمبيوتر انتايو كمبيوتر إلكترونيكاوي مسارح كوينو نحبرتا ويكا داتا بتقرنيا جبتات زم حلال فيو كمبيوتر نحد داتا ويكا جبتات بزيرون حدن إيو زنببو نابنت حد سلي وي فيديو أب كمبيوتر نازلو كمبيوترنا بزيرون حدن دا قبرت إيا تردو حانتي كمبيوتر كسرح هاردويرن سوفتويرن تتقم هاردوير مالت ماوس مونيتور كيبورد مادربورد وزت كوينوم بدقاوي نريوم أكالات كمبيوتر يوم سوفتوير مالت كا كمبيوترنا زتسعان بروغرامات يوم نابنت ويب براوزر جوجل كروم فيسبوك يوتيوب وزت يخون علو مالتيو بحفشا بزعبا كمبيوتر كنزارب كلنا بيرسونال كمبيوتر إنا نبل ويكا بي سي بحزر زبالة كمبيوتر أب كلتا درجة كمزا يغلا بيسن ماكن يبالا بيسي بستفلاليا كامبانيتات زفريا كوينن ماك جن بأبل ترايو زفري نزي توتوريال جن أب بيسي إنا خنري حانتي كمبيوتر مس جزانايا مسآت تساعينو زمتس OS Operating System ويكا program كلتا عينتي زلا ويندوزن لينكسن يبال فلليوم عب عرست سلازوخنا عب مزاي كنريوينا بزح أفلتو كمبيوتر اندحر زي بالناقن ويندوز كمبيوتر مقزا اتي زبالت امرجا غينو يسمعني نحجي ويندوز 10 نجمرتي إنا خنريو انكو عبدهان سانحكم ازي حجي كن نمارلو اتي بروغرام ويندوز 10 ايو ويندوز 10 اندحر راخينو لكا خمزناتي تريورو لكم كمسل الله مالتي سلازي تا قداميتي كنجمرا دلينا زلنا كما يقرنا كمبيوترنا نطفا مجمرتا ابزا ستارت منيو مستوغنا بزح عينت اوبشن كمزانا ايو نحنا دلينا زلنا كن ابزا قداميت مالتي ابزا باور باتن مستوغنا سلسته كستاك مزانا ايو سلسته مرجع سليب مالت اتا كمبيوتر ناب አይተጠፍን ግን ናብ ምድቃስ ተخيد ማለት እዩ ቶም ፕሮግራማት ኩሉ ግዜ ይሰርሑለው በድሕሪት ግን ታኮም አፍት ስክሪን ናና አይራይናን ማለት ጠፊ አላ ይጽልምት ማለት እዩ ተኻለቲ ሻትዳውን ማለት ጋታ ኮምፒውተር ምጥፋ ማለት ይጠቅላላስ ምጥፋ ታሳልሰይትኻ ሪስታርት ሪስታርት ንሳኻ ከም በሐድሽ ነታ ኮምፒውተር ትጅምራ ማለት እዩ أب كندي بإيدنا أفتي متوقع مولعة نولعه عطفينا نولعه بزيا تتقيمنا كان بحدش نخلنا جمران نخلينا مالتي تا كمبيوتر سلازي دن سلستين كم زمسلا إتا كاليتي كستاينا خا تخاليتي تمرتنا خا مبزحتنا خمز بزحنا نرأنو خاون زم فولدرز ويكا أدحان نحجي بورساتات نبلهم زيوم صراحة انتايو وي انتايوم تيلنا زيوم زخونة سئلي وي زخونة فايلات ببزحينا بنت كلتميتي وي 300 فيديوزات اندحر اب كمبيوترنا لينا اب كندي اب زنهانا ملء نبلو وي زخونة سئلتات ملء نبلو نتوم زدلنا يوم بخستاجرنا اب زبورصة شمس حفنا كنقومت نخلينا مالتي اذن من تاي حكزنا بزح سئلتات وي بزح فيديوهات ابزح لونا غزي بمسرع نعنا خمس ردانا غيرنا كن اقامطهم نخلينا مالتيو سلازي كما غيرنا زيوم نسرحهم ندحر رايلنا مجمرت ابز رايت كليك طويرنا نيو نبلا نيو مسبلنا تقدامي تتمصلنا فولدريا تا فولدر مستوغنيا كمزي سمياو عينت كتكونيا زغون عين طوق كمزي عينت هيبنا دلو شمنا خنهبا مالتي سلازي بتي زدلنا يو شمكنا بانخل نحجي توتوريال إلى صحيفة لالهم مسود أخو صحيفة كليك تايلاب زخونة تاخستاي تا فولدر تسريح على مالتي سلازي
እቶም ኣብዚ ዝነበሩ ወይ ብዙሓት ስእልታት እንድሕር ኣለውና ንዕኦም ራይት ክሊክ ጠዊቕና ከይፈንና ነታ ራይት ክሊክ ናብኦም ናፍታ ዝደለናያ ፎልደር ክነቐምጦም ንኽእል ኢና ማለት እዩ ከመይ ንኣብነት ብጌጋ እንድሕር ዳ ሽምና ክንቅይር ወይ ብጌጋ እንድሕር ዳ ሽም ተጋጊና ከመይ ጌርና እቲ ሽም ንቕይሮ እንድሕር ኢልና ልክዕ ኣፍታ ዝደለናያ ፎልደር ወይ ታ ቦርሳ ዝበልናያ ዓንቲ ወይ ኣብኣ ራይት ክሊክ ንጥውቕ እዛ ራይት ክሊክ ምስ ጠወቕናያ ሪኔም ንብላ ኣብዛ ትሕቲ ደሊት ዘላ ደሊት ኣይትበልዋ ኣፍታ ሪኔም ትብል ዘላ ኣብኣ ኣቲና ልክዕ ከምታ ዓንቲ ወይ ክንሰርሐ ኻልና ሰማያዊት ኮይናትልና ማለት ኣላ ሽዑ ዝኾነ ሽም ንህባ ማለት እዩ ሽም ሂብና ምስ ወዳእና ኢንተር ንብላ ማለት እዩ ኢንተር ምስ በልና ተዝደለናያ ሽም ተቐይረላ ማለት እዩ ኦኬ ነዞም ኣብ ዘለዉ ፎልደራት ወይ ብዙሓት ቦርሳታት ከመይ ጌርና ንድምስሶም እንተኢልና ኣብ ተዝደለናያ ፎልደር ወይ ተዝደለናያ ስእሊ ጠዊቕና ሽዑ ወይ ራይት ክሊክ ጠዊቕና ደሊት ክንብሎ ንኽእል ኢና ኣብዛ ትረአየና ደላ እዛ ናይ መጨረሻ ወይ ከዓ ነታ ዝደለናያ ስእሊ ጠዊቕና ኣብ ኪቦርድ ደሊት ዝብል ኣሎ ንዕኡ ክጥውቖ ንኽእል ኢና ስለዚ እቲ ስእሊ ተደምሲሱ ኣሎ ግን ካብ ኮምፒውተርና ተደምሲሱ ድዩ ወይስ ኣይተደምሰሰን ምናልባት ንዓና ይረአየና ኣሎ ኣብዚ ጥቓና ግን እታ ኮምፒውተርና ናይ ብሓቂ ደምሲሳቶ ደምሰሰቶን እቲ መልሲ ኣይደምሰሰቶን ኣበይ ዳ ኣሎ ተኢልና ብጌጋ ዝኾነ ስእሊ ወይ ዝኾነ ተጋጊኻ እንድሕር ደሊት ልከያ እታ ኮምፒውተር ኣብ ሓደ ፎልደር መሳልያ ተቐምጦ ኣብዚ ዝረአየና ዘሎ እዚ ሪሳይክል ቢን ዝብል ዘሎ ኣወይ ዝቕመጥ ስለዚ ብጌጋ ዝደምሰስናዮ ስእልታት ወይ ብፍላጥ ዝኾነ ዝደምሰስናዮ ስእልታት ኣብዚ ሴቭ ዝኸውን እዚ እቲ ናይ መጨረሻ መደምሰሲ ማለት እዩ ስለዚ ኣብኡ እንድሕር ዳ ከፊትና ሕጂ ኣጋጣሚ ብዙሕ ፋይላት ይደለኒ ግን እቶም ዝደምሰስናዮም ኣብዚኦም ዳኣቱ ስለዚ ካብዚ እንድሕር መሪፅና ደሊት ኢልናዮም እታ ኮምፒውተር ንኩሉ ግዜ ትርስዖም ማለት እዩ እንድሕር ዳ ካብዚ ብጌጋ ደምሰስናዮም እንድሕር ዳ ናብታ ኮምፒውተር ክንመልሶም ተደሊና ግን ኣፍታ ዝደለናያ ፎልደር ኣቲና ተዝደለናያ ፎልደር ኣቲና እንድሕር ዳ ምናልባት ብዙሕ ኣሊኻ ኣብዚ ላዕላ ሪሰርች ብልክሳላ ኣብኣ ታሽም ናይታ ክስታይ ናይታ ዝደለኽዋ ፎልደር ወይ ታ ዝደለኽዋ ስእሊ ተጠቂቑያ ባዕላ ብቕልጡፍ ክትልልና ትኽእል እያ ማለት እዩ ስለዚ እዚኣ እታ ዝደምሰስኳ እታ ኤስ ትብል ዘላ እዛ ታሕተወይቲ ደላ ስለዚ ብኸመይ ዝደምሰስኩ ክመልሶ ይኽእል ተኢልናኻ ኣብኣ ኣብታ ዝደለናያ ራይት ክሊክ ጠዊቕና ሪስቶር ንብላ ሪስቶር ተኢልናያ ስለዚ ናብቲ ኣውቶማቲክ ናብቲ ናና ዴስክቶፕ ወይ ኣብቲ ዝነበሮ ቦታ ይምለስ ማለት እዩ ባዕላ ተመሊሳላ ማለት እዩ ነታ ስእሊ እውን ዛ ጆከር ትብል ዘላ ልክዕ ከምኣ እንድሕር ዳ ሪስቶር ኢልያ ኣፍታ ዝነበረታ ቦርሳ ትምለስ ማለት እዩ ስለዚ ናይ ኮምፒውተርና ናይ ብሓቂ ክንድምስሶ ንደለቲ ኮይና ግን ኣብዛ ሪሳይክሊን ቢን ኣቲና ሓንቲ ፋይል ተልያ ንዓ ጠዊቕና ደሊት ክንብላ ንኽእል ኢና ደሊት ምስ በልናያ ከምዚ ዓይነት ክትበልና እያ እንታይ ትብለና ኣላ ርግፀኛ ዲኻ ንኩሉ ግዜስ ንቐዋሚ ክድምስሶ ትብለካላ ናይ መጨረሻ ተበካ ሽዑ መጠንቀቕታ እንድሕር ዳ የስ ኢልካያ እቲ ፕሮግራም ተደምሲሱ ኣሎ ማለት እዩ እንድሕር ዳ ንኣብነት ከምዚ ሕጂ ትሪእዎ ዘለኹም ብዙሕ ክስታ ይደለኒ ብዙሕ ዝድምሰስ ይደለኒ በብሓደ እንዳመረፅኩ ደሊት ክብሎ ኣይክእልኒ ማለት ክይኽእል እየ ግን ግዜ ክወስድ እዩ ስለዚ ብኸመይ ብሕፅር ዝበለ ነዚ ኩሉ ክንድምስሶ ንኽእል ተኢልና ከዓ ኣብ ኪቦርድና ኸይድና ኮንትሮል ኤ ተጠዊቕና ኩሉ ብሓንሳብ ሰሌክት ክኸውን ማለት እዩ ምስ ጠበቕና ደሊት ተኢልናዮ መጠንቀቕታ ከምታ ናይ ዓንቲ ወይ ናይ መጨረሻ ትበቃ የስ ተኢልካዮ
እቶም ፋይላት ካብ ኮምፒውተርካ ተደምሲሶም ማለት እዩ ስለዚህ ያ ከም ትሪእዎ ዘለኹም ብዙሕ ክስታይ ነይርኒ ብዙሕ ዝድምሰስ ነይርኒ ምናልባት ከምዚ ተመፂካ ዮ ኣነ እርግጠኛ ስለ ዝኾንኩ ባዕለይ እውን ስለ ዝደምሰስኩ ኮንቲኒው ክብለ እንድሕር ዳ ካብ ኮምፒውተርና ክደምሰስ ደይክእል ተኾይኑ ግን ስኪፕ ትብልዎ ማለት እዩ ኮንቲኒው ትልኩም እንድሕር ዳ ልክዕኹም እንዳመፀ እንድሕር ዘርብሸኩም ተኾይኑ ስኪፕ ትልኩም እታ ኮምፒውተር ኣይትደምስሶን እያ ማለት እዩ ሳልሳይ ከመይ ጌርና ሶፍትዌራት ወይ ከዓ እቶም ፕሮግራማት ድፃዕናዮም ክንድምስሶም ንኽእል ትክክል ኣብቲ ስታርት ሜኑ ኣቲና እታ ልዕሊ ፓወር ዘላ ደይኮነት እታ ካልአይቲ ሴቲንግ ትብላላ ኣብኣ ኣቲና ናብ ከምዚ ክወስደና እዩ ስለዚ እታ ተልየና ንሕጂ ኣብዛ ኣፕስ ትብል ዘላ ኣብኣ ንጥውቕ ኣብኣ ምስ ጠወቕና እቶም ኣብ ኮምፒውተርና ደሎ ብምልኦም ሶፍትዌራት ኣብዚ ክመፁና እዮም ብዝርዝር ማለት እዩ ስለዚ ኣብዚ ብምእታው ነታ ተድልየና ሶፍትዌር ወይ ፕሮግራም ክንድምስሶ ንኽእል ኢና ማለት እዩ ንሕጂ ነዛ ዚንክ ትብል ዘላ ክድምስሳ እያ ማለት እዩ ስለዚ ክድምስስ ተደልየ ኣፍታ ዝደለኻ ፕሮግራም ጠዊቐ አንኢንስቶል ክብላ አንኢንስቶል ምስ በልክዋ ሽዑ ከምዚ ክመፀኒ እዩ አንኢንስቶል ተልያ እቲ ሶፍትዌር ካብ ኮምፒውተረይ ተደምሲሱ ማለት እዩ እዚ ግን ከምቶም ኣብቲ ታሕቲ ዝረኣናዮም ፎልደርስ እዞም ቦርሳታት ኣይኮንን እንድሕር ሓንቲ ግዜ ካብ ኮምፒውተርና ደምሲስናዮ ሓደ ሶፍትዌር እታ ኮምፒውተር ሴቭ ኣይትገብሮን እያ ወይ ከምዚ መሐለውታ ቦታ የብሉን አንኢንስቶል ተልናያ ብፍላጥ ስለ ዝኾነ ወይ ብጌጋ ክኸውን ስለ ዘይክእል እታ ኮምፒውተር ትድምስሶ ማለት እዩ